ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣዝያ ጥዕምቲ ምሳሕ ክትከውን እያ፣ ወይ ድማ ድራር ማለት እዩ። ኣብ ፎርኖ ትበስል ችክን ክንሰርሕ ኢና። ከምኡ ድማኒ ኣክንዲ ሩዝ ከዓኒ ብልጉር ክንጥቀም ኢና ማለት እዩ። ኣብ መጨረሽታ ከዓኒ ኣዝያ ጥዕምቲ ፎካስ ኬክ ክንሰርሕ ኢና፣ ሬድ ቨልቨት ኬክ ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ደይገበርኩም ድማኒ ሳብስክራይብ ብምግባር ፋሚሊ ናይዛ ቻነል እዚኣ ክትኮኑ ብኽብሪ ይዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ሕጂ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ እቲ ኣሕምልቲ ናብቲ ደርሆ ድኾነኒ ኣዳልየ ኣለኹ። እሱ ድማ ካሮት፣ ድንሽ፣ ባርቦሮኒ ከምኡ ድማ ሽጉርቲ ማለት እዩ። መጀመርታ ነቲ ካሮት በዚ ናይ ድንሽ መምተሪ ዚግዛግ ብኡ ገይረ መቲረዮ ኣለኹ። እዚ ድማ ኣብ ፎርኖ ደእትወሉ ሸሓኒ ማለት እዩ። ከምዚ እንዳመተርኩ ድማኒ ኩለን ናብኡ ክገብረን እየ። መጀመርታ እቲ ካሮት መቲረዮ ኣለኹ። ቀጺለ እዚ ድንሽ መቲረዮ ኣለኹ። ኣፍሪ ኣፍሪ ኣቢለ እየ መቲረዮ ዘለኹ፣ ምኽንያቱ ክበስል ከሎ እንተ ደኣ ኣድቂቕናዮ ሙት ከይብል ማለት እዩ። ቀጺለ እምበኣረይ ነቲ ድንሽ ኣብ ሸሓኒ መሕጸቢ ድኸውን ኣብኡ ገይረ ሓጺበ ምስቲ ካሮት ክገብሮ እየ። ቀጺለ ከዓ ሕጂ ሽጉርቲ ክጥቀም እየ ማለት እዩ። ፍርቂ ሽጉርቲ ተጠቂመ ኣለኹ። ኣብኡ ከለኹ ኣፍሪ ኣፍሪ ኣቢለ እየ መቲረዮ፣ ደቂቕ ኣይኮንኩን። ነቲ ባርበሮኒ ዘቐረብኮ እውን ፍርቂ ጥራሕ እየ ተጠቂመ። ፍርቂ ካብዛ ቀያሕ፣ ፍርቂ ከዓኒ ካብታ ቀጠልያ ማለት እዩ። እቲ ኣመታትራ ፍሪ ፍሪ ዝበለ ገይረ እየ መቲረዮ። ከምቲ ዝበልኩኽን እቲ ካሮት ወላ እቲ ድንሽ ኣፍሪ ኣቢለ ድመተርኩሉ መታን ዕርዩ እንተ ደኣ ኣድቂቐዮ ክሳብ እቲ ደርሆ ዝበስል መታን ንኸይመውት ማለት እዩ። እምበኣርከስ ከምዚኣ ገይረ ኩለን ኣብዚኣ ኣዳልየን ኣለኹ። ቀጺለ ሕጂ ነዚ ቅመም ክገብረሉ እየ። ቁሩብተይ በርበረ ጸሊም ከምኡ ድማ ጨው ማለት እዩ። ቆቁሩብተይ ኢና ክንገብረሉ፣ ምኽንያቱ ነቲ ደርሆ ክንገብረሉ ስለ ዝኾንና እቲ ናቱ ጣዕሚ ድማ ኩሉ ናብ ታሕቲ ስለ ዝወርድ፣ ጨው ከይበዝሓና እንዳረኣና ማለት እዩ። ከምዚ ገይረ እምበኣረይ እቲ ቅመማት ምስ ሓዋወስኩ ሕጂ እዚኣ ብጎኒ ከጽንሓ እየ። ቀጺለ እምበኣር ኣብ ካልእ ንእሽተይ ሸሓኒ ክልተ ማንካ ርግኦ ክገብር እየ። እንተ ደኣ ደሊኽን ሄቪ ክሪም ክትጥቀማ ትኽእላ ኢኽን። ነቲ ርግኦ ድማ ንእሽተይ ሰናፍጭ ማለት እዩ ወይ ማስተርድ ገይረሉ ኣለኹ። ቀጺለ እምበኣረይ ቅመም ከዓ ካሙን ተጠቂመ ኣለኹ። ካሪ ፓውደር፣ ጻዕዳ ሽጉርቲ፣ ፓፕሪካ፣ በርበረ ጸሊም ከምኡ ድማ ጨው ማለት እዩ። ኣብዚ ሕጂ እቲ ካሪ ፓውደር ክንርስዕ የብልናን። ኣዝዩ ጥዑም ጣዕሚ ስለ ዘለዎ ማለት እዩ። ወላ እቲ ጨንኡ ከማኒ ብጣዕሚ እዩ ደስ ዝብለካ። ከምኡ ድማኒ ቁሩብ ዘይቲ ገይረሉ ኣለኹ። እንተ ደኣ ብርግኦ ክትገብርኦ ዘይደሊኽን እውን ከምቲ ዝበልኩን ሄቪ ክሪም እዚ ሓፊስ ጻባ ክትጥቀማ ትኽእላ ኢኽን። ንሎማዓንቲ ተጠቂመሉ ዘለኹ ችክን እምበኣረይ እግርን ሰለፍን ብሓንሳብ ማለት እዩ። ከምዚ ትሪኦ ዘለኽን ግድን ኣይኮነን ከምዚ ክኸውን፣ ወላ ዝተቋራረጸ እግሪ ጥራሕ ወይ እውን ሰለፍ ጥራሕ እውን ክትገብርኦ ትኽእላ ኢኽን። ከምዚ ገይረ እምበኣረይ ኩሉ ብኢደይ ገይረ ናብ ኩሉ ከም ዝበጽሕ ናብቲ ደርሆ ማለት እዩ። ከምዚ ገይረ ክሓዋውሶ እየ። እንተ ደኣ ግዜ ኣለክን ኮይኑ ድማኒ ነቲ ደርሆ ከምዚ ጌርክን ኣቃሚምክን ሓንሳብ እንተ ደኣ ኣጽኒሕክንኦ ሓደ 2 ሰዓት ገለ ማለት እዩ፣ ጣዕሚ ስለ ድወስድ ኣዝዩ ጥዑም ይኸውን ማለት እዩ። እንተ ደኣ ተሃዊኽክን ከምዚ ኸማይ ከኣ ኣብኣ ከለኽን ትገብርኣ ማለት እዩ። ከምዚ ገይረ እምበኣር ምስ ለኻኸኽዎ ኩሉ በቲ ቅመም ማለት እዩ ዘይቲ ክገብረሉ እየ ብላዕሊ። ሕጂ ፓርችመንት ፔፐር እዚ ናይ ፎርኖ ወረቐት ገይረ ክሽፍኖ እየ። ከምኡ ድማ ኣሉሚንዮም ማለት እዩ። ከምዚኣ ገይረ ሕጂ እዚኣ ሸፊነ ኣብ ፎርኖ ከእትዋ እየ ኣብ 350። መጀመርታ ንኸባቢ 45 ደቂቕ ምስ በሰለት ከፊተ ድማኒ ከብስላ እየ ማለት እዩ። ክሳብ ድበስል ማለት እዩ፣ ክሳብ ዝነቅጽ። እንተ ደኣ ዕርዩ ክትነቅጽ ደሊኽንኦ ከዓኒ ተጽንሕኦ ማለት እዩ። እቲ ኣባሳስላ ከከምቲ ዝተጠቀምክናሉ ምግጃፍ ናይቲ ደርሆ፣ ናይቲ ስጋ ማለት እዩ፣ እንዳረኣኽን ማለት እዩ። ቀጺለ እምበኣረይ ሕጂ ሽጉርቲ ይምትር ኣለኹ። ከምኡ ድማ እቲ ባርበሮኒ ወላ እቲ ቀይሕን እቲ ቀጠልያ ማለት እዩ፣ ተረፍ ናይቲ ኣቐዲመ ፈፍርቂ ተጠቂመሉ ዝነበርኩ ናቱ እየ ተጠቂመ ዘለኹ፣ ወላ እቲ ሽጉርቲ እውን ፍርቂ ማለት እዩ። እዚ ሕጂ መስርሒ ድኾነኒ ሎማዓንቲ ኣክንዲ ሩዝ ቅያር ብቡልጉር ክንገብር ኢና፣ ወይ ዝተጸጸየ ስገም መስለኒ ወይ ስርናይ፣ እወ ስርናይ፣ ዝተጸጸየ ስርናይ ማለት እዩ። ንዕኡ ዘይቲ ጌርና ነቲ ሽጉርቲ ምስቲ ባርበሮኒ ከምዚ ጌርና ሓንሳብ ቅልው ከነብሎ ኢና። ማዩ ክሳብ ዝውድእ ማለት እዩ። ናይቲ ማይ ዝነትዖ ማለት እዩ። ከምዚ ጌርና ሓንሳብ ቅልው ከነብሎ ኢና ነቲ ሽጉርትና ማለት እዩ። ኣብዚ ሕጂ እንተ ደኣ ፍሬሽ ጻዕዳ ሽጉርቲ ኣለክን ኣብዚ ክትገብርኦ ትኽእላ ኢኽን። እቲ ቡልጉር እዚ እዩ ትሪኦ ዘለኽን፣ ስብርብር ዝበለ ማለት እዩ፣ ስርናይ ኮይኑ ከምዚ ትሪኦ ዘለኽን። ኣብ ኢትዮጵያ እኳ ቅንጨ እዮም ድብልዎ መስለኒ ብኣምሓርኛ ተዘይተጋጌ። እዚ ትሪኦ ዘለኽን ቡልጉር ማለት እዩ። እዚ ሕጂ ብጨው ጌርና ኢና ክንሰርሖ። እሳቶም እዚኦም ኢትዮጵያውያን ቅንጨ ኢሎም ንቁርሲ ብሽኮር ብመዓር እዩ ድብላዕ። ሕጂ ንሕና ንሰርሖ ግን እዚ ናይ ሚድል ኢስት ማለት እዩ። እሳቶም ብከምዚ ጨው እዮም ዝሰርሕዎ። ከምዚ ገይረ እምበኣረይ ክልተ ኩባያን ፈረቓን ተጠቂመ ኣለኹ። ሓንሳብ ቅልው ከብሎ እየ ጣዕሚ ናይቲ ሽጉርቲ ክሳብ ድወስድ ማለት እዩ። ቁርብ ጸኒሐ እምበኣር ማይ ክገብረሉ እየ። እቲ ቡልጉር እንተ ደኣ ደሊኽን ክትሓጽቦ ትኽእላ ኢኽን፣ እንተ ደኣ ዘይደለኽን እውን ኣብኡ ከለኽን ክትገብርኦ ትኽእላ ኢኽን፣ ከም ምርጫኽን ማለት እዩ። ቀጺለ እምበኣር ማይ ኣውዒ ጸኒሐ ክሳብ ክድን ድብል ማይ ክገብረሉ እየ። ከምኡ ድማ ቅመማት፣ ጻዕዳ ሽጉርቲ፣ እዚ ቬጂታ ናይ ኣታኽልቲ ማጂ ማለት እዩ። ከምኡ እውን ጨው ገይረሉ ኣለኹ። ነዚአን ብሓንሳብ ሓዋዊሰ ከዲነ ኣብ ህድእ ዝበለ ሓዊ ኢና ነብስሎ። ማዩ እንዳረኣና ማለት እዩ። እንተ ደኣ ትርር ዝበለ ንፈቱ ኮይና ወይ ዕርዩ ቁሩብ ብስል በለ ማለት እዩ። ዕርዩ እንተ ደኣ በሲሉ ከምዚ ክገዓዓት ስለ ዝኽእል እንዳረኣኽን ማለት እዩ። እዚ ከም ሩዝ ኣይኮነን፣ ዓቐን ናይ ኩባያ ገለ ዘለዎ ኣይኮነን፣ ብዓይንኽን እንዳረኣኽን ማለት እዩ። ከምዚ ኸዓ እዚኣ በሲላ ተዳልያ ኣላ ማለት እዩ። ከምዚ ትርእዮ ዘለኽን ኣነ ቁሩብተይ ቁሩብ ኣብስል ኣቢለ ኣለኹ። እንተ ደኣ ንስኻትክን ቁሩብ ፍንትር ዝበለ ወይ ትርር ዝበለ እንተ ደኣ ትደልያ ኮንክን እንዳረኣኽን ማለት እዩ። እታ ደርሆ እውን ከምዛ ትሪኣ ዘለኽን በሲላ ወፂኣ ኣላ ማለት እዩ። እቲ ድንሽ፣ ካሮት፣ ኩሉ እቲ ታሕቲ ዘሎ ኣሕምልቲ ናይቲ ላዕሊ ናይቲ ደርሆ ጣዕሚ ስለ ዝወስድ ኣዝዩ ጥዑም ይኸውን ማለት እዩ። እንተ ደኣ ማይ ደይብሉ ደሊኽን ነቲ ደርሆ እውን ከፊትና ከነብስሎ ከለና ክነቅጽ ከሎ ማለት እዩ፣ ቁሩብ ግዜ ትህቦ ማለት እዩ፣ ዕርዩ ውድእ ክሳብ ዘብል ማለት እዩ። ከምዚ ከዓኒ ብጎኒ ከዓ ሳላጣ ኣቮካዶ ጌርና፣ ከምኡውን እዚ ጻዕዳ ናይ ሜክሲካን ቺዝ ጌርና ኣዳሊና ኣለና። ምሳሕና ነዚኣ ትመስል፣ ኣዝያ ጥዕምትን ግዜ ደይወስድ ማለት እዩ። ኩሉ ነታ ችክን ግብር ኣቢልካ ኣብ ፎርኖ ምእታው ጥራሓ፣ እታ ብልጉር ከዓኒ ብዙሕ ግዜ ኣይወስድን እዩ። ሕጂ ኣነ ቁሩብ ማይ ዘለዎ እየ ገይረዮ፣ ንስኻትክን ኣንቀጽ ከተብልኦ ትኽእላ ኢኽን። ከምዚ ትርእዮ ዘለኽን ከዓኒ ኣዝዩ ጥዑም ምሳሕ ነይሩ። በሲሉ እዩ ኩሉ ረኣዮ። ናይቲ ሓንሳብ ንኸድኖ ማለት እዩ፣ ዕርዩ ስለ ዝበስል ኣዝዩ ጥዑም ይኸውን ማለት እዩ። ቀጺልና እምበኣር ሕጂ ናብታ ኬክ ክንሰርሓ ኢና። ናይ ሎማዓንቲ ኬክ ሰሪሕናያ ዘለና እምበኣር ሬድ ቫልቬት ኬክ ክትከውን እያ። ንዓኣ ደልየኒ ክልተ እንቃቑሖ ኣብ ሩም ቴምፕሬቸር ዝጸንሐ ወይ ካብ ፍርጅ ኣውፅኤዮ ዝጸናሕኩ ክጥቀም እየ። ሎሚ መውቅዒ ናይ እንቃቑሖ ኣየድልየናን እዩ፣ ኩሉ ብኢድና ኢና ክንገብሮ። ቀፂለ እምበኣረይ ቫኒላ ሹገር ተጠቂመ ኣለኹ፣ ከምኡ ድማ ሽኮር ገይረ ኣለኹ፣ ርብዒ ጎደል ኩባያ ማለት እዩ። እዚ መዐቀኒ ናይ ኣሜሪካ ሜጀሪንግ ካፕ መዐቀኒ እየ ተጠቂመ ዘለኹ። ነቲ እንቃቑሖ እምበኣረይ ከምቲ ኩሉ ግዜ ንገብሮ ክሳብ ዝዓፍር ገለ ደይኮነ ጥራሕ ክሳብ እቲ ሽኮር ድሓቅቕ ኢና ክንጸንሕ ክንወቕዖ ማለት እዩ። ቀፂልና ርብዒ ጎደል ኩባያ ከዓኒ ዘይቲ ክንገብረሉ ኢና። ንዑ እውን ምስኡ ምስ ሓዋወስናዮ እምበኣረይ ሕጂ ቀፂልና ርግኦ ክንገብር ኢና። እዚ ርግኦ ጣዕሚ ዘለዎ ማለት እዩ። ኣነ ናይ ስትሮበሪ ስለ ዝነበረኒ ናይ ስትሮበሪ ተጠቂመ፣ ንስኻትክን ወላ ጣዕሚ ደይብሉ ክትገብራ ትኽእላ ኢኽን። እንተ ደኣ ክኢልክን ከዓኒ ናይ ቫኒላ ጣዕሚ ዘለዎ ማለት እዩ፣ ዝያዳ ጣዕሚ ይህቦ። ኩሉ ግዜ ርግኦ ኣብ ኬክ ከነእትዎ ከለና ኣዝዩ፣ ኣብ ዝኾነ ማለት እዩ፣ ወላ ባኒ ወላ ኣብ ዝኾነ ነገር ከነእትዎ ከለና ርግኦ ብጣዕሚ ፎኪስ እዩ ዝገብሮ። እቲ ርግኦ ደእተኸሉ 150 ግራም ነይሩ። ቀፂለ ከዓኒ ርብዒ ጎደል ኩባያ ፃባ ገይረሉ ኣለኹ። ንዕኡ እምበኣር ኩሉ ምስ ሓዋወስናዮ ሕጂ ሕሩጭ ከነእቱ ኢና። መጀመርታ ሓደ ኩባያ ሕሩጭ እቲ ክሓዋውሰ እየ። ከምዚ ገይረ እምበኣረይ ኩላ ምስ ሓዋወስክዋ ቀፂለ እታ ካልኣይቲ ኩባያ ክገብራ እየ። ነታ ካልኣይቲ ኩባያ ክገብር ከለኹ እውን መጀመርታ ፍርቃ ነፌ ክሓዋውሰ እየ። ኩሉ ግዜ ኬክ ክንሰርሕ ከለና እቲ ሕሩጭና ተነፈናዮ ፅቡቅ ክኾነልና ማለት እዩ። እዚ እውን ሓደ ካብ ምስጢር ናይ ፅቡቅ ኬክ ድወፅእ ማለት እዩ። ከምዚ ጌርና እምበኣረይ ምስ ሓዋወስኳ ሕጂ ኣብታ ፍርቂ ተሪፋ ክንደላ ሓደ ማንካ ቤኪንግ ፓውደር ከምኡ ድማ ሓደ ማንካ ኮርን ስታርች ክገብረሉ እየ። ከምኡ እውን ሓደ ማንካ ካካኦ ክገብረሉ እየ። እዚ ካካኦ መሪር ማለት እዩ። ንዕኡ ነፌ ከምዚ ገይረ ከእትዎ እየ። ምክንያቱ ሎማዓንቲ ሬድ ቫልቨት ስለ ንሰርሕ ዘለና እቲ ሕብሪ ናይ ሬድ ቫልቨት ከዓኒ ካካኦን ቀይሕ ሕብሪ ምስ ተሓዋወሰ ዝመፅእ ማለት እዩ። ብኸምኡ ከዓኒ ሓደ ማንካ ካካኦ ተጠቂመ ኣለኹ ነቲ ቀይሕ ሕብሪ ንኽህበኒ ማለት እዩ። ከምዚ ገይረ እምበኣረይ ቁሩብ ሕውስ ሕውስ ምስ ኣበልኳ ቀፂለ እቲ ሕብሪ ከነእትዎ ኢና። ቀይሕ ሕብሪ ማለት እዩ። እዚ ትሪኦ ዘለኽን። እንተ ደኣ ክኢልና ከምዚ ጄል መሳሊ ሕብሪ ተተጠቀምና ፅቡቅ ማለት እዩ። በታ ንእሽተይ ማንካ እምበኣረይ ፍርቂ ተጠቂመ ኣለኹ። እንዳረኣኽን እንተ ደኣ ክትውስኻሉ ደሊኽን እንዳረኣኽን ማለት እዩ። እቲ ሕብሪ እውን ከምዚ ትሪኦ ዘለኽን እምበኣረይ ሕጂ ምስ ኩሉ ክሓዋውሰ እየ ብላዕሊ ብታሕቲ እንዳገበርኩ ማለት እዩ። ምክንያቱ ከይተሓወሰ ሕብሪ ካብቲ ቀይሕ ደይተሓወሰ ኣብ ታሕቲ ክፀንሐና ስለ ዝኽእል ማለት እዩ። ከምዚ ገይረ እዚኣ ምስ ሓዋወስኳ ሕጂ እዚኣ ኣብ ተዳልያ ኣላ ማለት እዩ። ናብቲ ባዴላ ክንግልብጣ እቲ ቢሖቕ ትሪኦ ኣለኽን ቁሩብ ከምዚ ሕፍስ ዝበለ ዓይነት እዩ ድኸውን። ንሎማዓንቲ እምበኣረይ እዛ ባዴላ እየ ክጥቀመላ። እዚኣ ሃድያ መፅያትኒ ወይ ጊፍት ድመፀኒ ባዴላ ማለት እዩ። ክፍትና ስለ ዝደለኹ እየ። ንስኻትክን ግን ኣብ ኖርማል ባዴላ ናይ ፎርኖ ማለት እዩ ናይ ኬክ ክትገብርኦ ትኽእላ ኢኽን። ኣብዚ ኣነ ቁሩብ ዘይቲ ገይረሉ ኣለኹ፣ ምክንያቱ ፈሪሐ ከይሕዝ፣ ግን ናብቲ ወረቐት ዝነበረ ኣይሕዝን እዩ እዩ ድብል ነይሩ። ግን ዝያዳ ክትኣማመን ኢለ ቁሩብ ዘይቲ ኣብ ታሕቲ ጥራሕ ገይረሉ ኣለኹ። ቀፂለ እምበኣር ሕጂ እታ ቢሖቐ ኣብኣ ክገብራ እየ፣ ኣብዛ ባዴላ ማለት እዩ። እታ ባዴላ ቁሩብ ንእስ ዝበለት ኮይና ተሰሚዓትኒ፣ እቲ ቢሖቕ ድማ ኣብዚሐዮ ኮይኑ ተሰሚዕኒ። ደሓን ዕድል ይረአየለ እየ እተዮ ዘለኹ ኣብዚ። እምበኣር ኩላ ምስ ገልበጥክዋ ከዓኒ ኣብቲ ጣውላ ቁሩብ ወቃዕ ወቃዕ ኣቢለ ኣብ ፎርኖ ከእትዎ እየ። ኣብ 300 ኣብ ህድእ ዝበለ ሓዊ ንከባቢ 40 ደቂቕ ወይ 45 ክትበስል እያ እንዳረኣኽን ማለት እዩ። ኣብ ከምዚ ዓይነት ባዴላ ተኮይኑ ማለት እዩ። እንተ ደኣ ኣብ ኖርማል ባዴላ ኮይኑ ግን ከምቲ ኩሉ ግዜ ነብስሎ ኣብ 350 ጌርካ ክሳብ 40 ደቂቕ፣ 45 ማለት እዩ። ቀፂለ እምበኣረይ ሕጂ እዚ ክሪም ቺዝ እዩ። ነቲ መሸለሚ ድኾነና ነቲ ክሪም ቺዝ ቁርብተይ ምስ ሃረምኩ እምበኣረይ ቀፂለ ሄቪ ክሪም፣ እዚ ሄቪ ዊፒንግ ክሪም ማለት እዩ፣ ክገብረሉ እየ። ንዕኡ ምስ ገበርኩሉ እምበኣረይ ሕጂ ሽኮር ክገብረሉ እየ። ከባቢ 3 ክሳብ 4 ማንካ ሽኮር ገይረሉ ኣለኹ። ንስኻትክን እንተ ደኣ ውሒዱ ኮይኑ ተሰሚዕክን ክትውስኻሉ ትኽእላ ኢኽን። ኣብቲ ኬክ እውን እንተ ደኣ ርብዒ ጎደል ኩባያ ውሒዱ ኮይኑ ተሰሚዕክን ክትውስኻሉ ትኽእላ ኢኽን። ኩሉ ግዜ ሽኮር ከም ናትካ ምርጫ እዩ ዝኸውን። እቲ ካልእ ዓቐን ኢኻ ከተስተኻኽሎ ደይትኽእል እምበር ሽኮር ኩሉ ግዜ ክትቅይሮ ትኽእል ኢኻ። ቀፂለ እምበኣረይ 1 ማንካ ቫኒላ ገይረሉ ኣለኹ። ሕጂ እዚ ክሳብ ድዓፍር ቁሩብ ማለት ትተሓሓዝ ክወቕዖ እየ። እዚ ሕጂ ናይ ክሪም ቺዝ ስለ ዝኾነ ኣዝዩ ጥዑም እዩ ድኸውን። እቲ መሸለሚ ብጣዕሚ ጥዑም እዩ ድኸውን። ከምዚ ትሪኦ ዘለኽን እምበኣረይ ምስ ወቕዓናዮ ኣብ ከምዚ ደረጃ ምስ በፅሐ በቃ ሕጂ እኺሉ ኣሎ ማለት እዩ። እዚኣ ሕጂ ኣዳሊንያ ስለ ዘለና ክሳብ እታ ኬክ ትዝሕል ሓንሳብ ኣብ ፍርጅ ከነእትዎ ኢና። እዚኣ ካብታ ድፈራሕኳ ይወፀኹን ትሪኣ ኣለኽን። እዛ ኬክ ሸወያ ንላዕሊ ከይዳ ኣላ። ማዕረ ክትከውን ተፀብየ ነይረ፣ እንዳፈራሕኩ እየ። በስ ኣይፈሰሰትን። ከምዚ እምበኣረይ ሕጂ እታ ኬክ ገልቢጥያ ኣለኹ ክትዝሕል ማለት እዩ። ብጣዕሚ ሽኮሪና ብጣዕሚ ደስ ዝብለካ፣ ኩሉ እቲ ፎርማ ከማን ወፂኡ ከምዚ ትሪኦ ዘለኽን። ሕጂ እዚ ክዝሕል ክገድፎ እየ። እቲ ኬክ ትሪኦ ኣለኽን ምልስላሱ ብጣዕሚ ኣዝዩ ልስሉስ እዩ ድኸውን። ሕጂ እምበኣረይ እቲ ብታሕቲ ኮይኑ ዘሎ እቲ ብላዕሊ ዝረኣናዮ ቁሩብ ሓፍ ኢሉ ዘሎ ክቆርፆ እየ፣ ምኽንያቱ ደስ ስለ ዘይበለኒ። ኣረ ኣነ እውን ግምት ኣይክእልን እየ ከምዛ ትሪኣኒ ዘለኽን። ምኽንያቱ ኩሉ ግዜ ክንሰርሕ ከለና ኩላህና ንጋገይ ኢና። ከምዚ እምበኣረይ ከምዛ ትሪኣ ዘለኽን ቆሪፀ ነታ ታሕተወይቲ ኣውፅያ ኣለኹ። ነዚኣ ሕጂ ነታ ድቆረፅኳ ድበዝሐት ማለት እዩ፣ ካብቲ ፎርማ ድወፀት ኣብ መጥሓኒ እዚ ናይ ሽጉርቲ ንጥሕነሉ ፉድ ፕሮሰሰር ማለት እዩ፣ ኣብኡ ክጥሕኑ እየ። ከምዚ ትሪኦ ዘለኽን እምበኣር ተጣሒኑ ኣሎ። ሕጂ እዚ ጎማ መሸለሚ ዝኾነኒ ኣብኡ ካብቲ ዊፒንግ ክሪም ወቕዕዮ ዝፀናሕኩ ኣብኡ ክገብር እየ። ቀፂለ እምበኣረይ ነታ ኬክ ዝሰራሕኳ ኣብቲ ነቕርበሉ ቦታ ምስ ገልበጥኳ እምበኣረይ ሕጂ ኣብቲ ማእከላ ካብቲ ክሪም ኣዳልየ ዝፀናሕኩ ኣብቲ ማእከላ ኣብኡ ከለኹ ክገብረሉ እየ። ከምዚ ገይረ ምስ ገበርኩ እምበኣር ሕጂ ቀፂለ ከዓኒ ኣብቲ መሸለሚ ጎማ ገይረዮ ዝነበርኩ ጫፍ ጫፋ ከምዚ እንዳገበርኩ ፎርማ ከውፀላ እየ ማለት እዩ። እምበኣር ከምዚኣ ገይረ ኩላ ፎርማ ምስ ገበርኩላ ሕጂ ቀፂለ እዚኣ ከምዚ ናይ ልቢ ቅርፂ ዘለዋ መቑረፂት ተጠቂመ ካብቲ ዝጠሓንኩ ተረፍ ኣብ ልዕሊኡ ክገብረሉ እየ፣ ቅርፂ ንኽሕዘለይ ማለት እዩ። ብማንካ ገይረ ምስ ኣስተኻኸልኩ እምበኣር ከምዚ ገይረ ከውፅኣ እየ ሓፍ ኣቢለ። እዚኣ ሕጂ ተዳልያ ኣላ፣ ኣብ ፍርጅ ክትኣቱ እያ ክትዝሕል ማለት እዩ። ረኣያ ክትፅብቕ ኮይና ደስ ክትብለካ። ሕጂ እምበኣር እዚ ኸዓ እቲ ጥሒና ደፅናሕናዮ ኸዓኒ ሕጂ ኣብ ቢኬሪ ናይ ዝኾነ ቢኬሪ ማለት እዩ፣ ወላ ናይ ፍሩት መብልዒ ድዩ ኣብኡ መጀመርታ ካብኡ ክገብር እየ፣ ካብቲ ኬክ ማለት እዩ ብታሕቲ። ቀፂለ ተረፍ ስለ ዘለኒ ካብቲ ክሪም ከዓኒ ኣብ ልዕሊኡ ከምዚ እንዳገበርኩ ክሽፍኖ እየ፣ ኣብቲ ልዕሊ እቲ ኬክ ዝገበርክዎ ማለት እዩ። ቀፂለ ከዓኒ ካብቲ ኬክ ክገብር እየ፣ ካብቲ ዝጠሓናዮ መሊሰ እውን ካብቲ ክሪም ከምኡ እንዳገበርኩ ክገብር እየ ማለት እዩ። ካብቲ ኬክ ካብቲ ክሪም እንዳገበርና ሕጂ ኣብዚኣ ከምዚኣ ጌርና ኩላ ድጓሓፍ የብላን ማለት እዩ። ወላ እቲ ዝተረፈ ከምዚ ጌርና ተጣቢብና ባዕልና ዝኾነ ሓድሽ ነገር ክንገብር ንኽእል ማለት እዩ። ከምዚ ትሪኦ ዘለኹም እምበኣሪ እቲ ብታሕቲ ቁሩብ ውፅእ ኢሉ ዝነበረ እዩ እቲ ኬክ እዚ ጌርናዮ ዘለና። ከምዚኣ ከዓኒ ኬክና ረኣያ ኣዝያ ፅብቕትን ደስ ትብልን ማለት እዩ። ከምኡ እውን ተወሳኺ ካልእ ረኺብና ኣላ ማለት እዩ። እዚ ትሪኦ ዘለኽን ኣብ ቢኬሪ ጌርናዮ ዘለና። እዚኣ ከዓኒ ኣዝያ ጥዕምቲ ኬክ ነይራ፣ ፈትናያ ኢኽን። ብጣዕሚ ልስልስትን ፎካስን እያ፣ ምክንያቱ ከምቲ ዝበልኩኹን ርግኦ እንተ ደኣ ኣትይዎ ኣዝዩ እዩ ልምሉም ድኸውን ማለት ፎኪስ ድኸውን። ወላ እቲ ኣብ ቢኬሪ ደሎ ኸማኒ ኣዝዩ ጥዑም እዩ፣ ምክንያቱ እቲ ክሪም ንባዕሉ እቲ ናይ ክሪም ቺዝ ዝገበርናዮ ፍሉይ ጣዕሚ እዩ ዘለዎ። ከምዚ ከዓኒ ምስ ዝሓለት ረኣያ፣ ምስ ተቆረፀት ማለት እዩ። ነዚኣ ትመስል ረኣያ። እኹል ዓቐን እዩ ዘለዋ፣ ወላ እቲ ናይ ታሕቲ ኣልጊስናዮ ከለና እቲ በዚሑ ኢለ ደቆረፅኮ ማለት እዩ። ግን እኹል ዓቐን እዩ ዘለዋ ናይቲ ምርጓዳ ማለት እየ። ከምዚ ከዓ ኣዝያ ጥዕምቲ ኬክ ነይራ ኣብለክን። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ክሳብ ብኻልእ ቪድዮ ድምለሰኩም እምበኣረይ ንኹላትኩም ኣብ ዘለኹሞ ሰሰናዩ።